ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 27 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣሉና። ንምክትታልኩም ብኽብሪ ዝዕድም ማክዳ ሓጎሴ፣ ብቐንዲ ነጥብታቱ ድማ እፍልም። ሃኮስኤ መንእሰያት ሰራሕተኛታት ሞያ ቀሲሞም ኣፍራይነቶም ክብ ንምባል ይሰርሕ ኣሎ። ኣብ ንኡስ ዞባ ሰረጀቓ ብሞያ ዝሰልጠኑ 71 መንእሰያት ተመሪቖም። ኣብ ሓጋዝ ጥዕና ሃለኽቲ ነገራት ንምውሓስ ዕቱብ ስጉምትታት ይውሰድ ኣሎ። ኣብ ከባቢ ኣህጉራዊ መዓርፎ ነፈርቲ ካቡል ብዝተፈጸመ ሽበራዊ መጥቃዕቲ ልዕሊ 80 ሰባት ተቐቲሎም። ኣብ ናይጄርያ መባድልቲ ንምሕታት ኣብ ዝሓለፈ ወርሒ ጉንበት ዝተጨወዩ ተምሃሮ ተለቒቖም። ፕረዚደንት ኢራን ኢብራሂም ራኢሲ ዝረቑሖ ካቢነ ሚኒስተራት ብባይቶ እታ ሃገር ተቐባልነት ረኺቡ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ኣስመራ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ተዓቒቦም ክንክን ክግበረሎም ዝጸንሑ ሓሙሽተ ካብ ዞባ ሰሜናዊ ቀይሕ ባሕሪ፣ ሓደ ድማ ካብ ዞባ ማእከል፣ ብጠቕላላ ሽዱሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተረኽቡ ዜጋታት ክሳብ ሎሚ 6636 በጺሑ ኣሎ። 6587 ካብዚኦም ሓውዮም ዝተፋነዉ፣ 37 ብሞት ዝተፈለዩ፣ 12 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 26 ነሓሰ 2021። ሃኮስኤ መንእሰያት ሰራሕተኛታት ሞያ ቀሲሞም ኣፍራይነቶም ክብ ንምባል ዝተፈላለየ መደባት ሰሪዑ ይሰርሕ ኣሎ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ሻም ተወልደ። ሃገራዊ ኮንፈደሬሽን ሰራሕተኛታት ኤርትራ ንዝተጠርነፉ መንእሰያት ሰራሕተኛታት ዝተፈላለየ ሞያታት ብምቕሳም ኣፍራይነቶም ንምዕባይ ኣበርቲዑ ይሰርሕ ከም ዘሎ ሓቢሩ። ኣብቲ ኮንፈደሬሽን ሓላፊ ክፍሊ መንእሰያት ሰራሕተኛታት ኣቶ ክብሮም ተኽለ ንኤሪና ኣብ ዝሃቦ ሓበሬታ፣ ካብ ቀንዲ ዕላማታት እቲ ክፍሊ ውዳበ መንእሰያት ብምሕያል ሞያዊ ክእለቶምን ብቕዓቶምን ዘበርኽ ስልጠናታት ምውዳብ፣ ከምኡውን ዕድል ስራሕ ንዘይረኸቡ ኣብ ስራሕ ከም ዝዋፈሩ ምግባር ምዃኑ ገሊጹ። መንእሰይ ሰራሕተኛ ብሞያ ናይ ግድን እዩ። ሞያ ብሞይኡ ኸኣ እቲ ናይ ብሓቂ እዋናዊ ሞያ ክዓጥቕ ስለ ዘሎ፣ ሃኮስኤ ናይ ባዕሉ መሰልጠኒ ማእከል ኣሎ ኣብ ባጽዕ። ካብ ዝተፈላለያ ትካላት እንዳሰሓበ እቶም ናይ ብሓቂ ኣፍረይቲ፣ ዝያዳ ኣፍረይቲ ክኾኑ ከም ዘለዎም ንምግባር ኣብኡ ክሰርሕ ጸኒሑ እቲ ሞያዊ ስልጠና። ኣብዚ ማእከላይ ጽሕፈት ይኹን ምስ ካልኦት ከም በዓል ሃማመተኤ እውን ብሓባር ብሽርክነት ንገብሮ ሞያዊ ስልጠናታት ተጀሚሩ ዘሎ ክኸይድ ጸኒሑ ኣሎ። ሃኮስኤ ኣብ ወደባዊት ከተማ ባጽዕ ዝሃነጾ ማእከል ሞያዊ ስልጠና ኣብ ምስማር ናይቲ ዕላማታት ዝምስገን ኣበርክቶ ከም ዘለዎ ጠቒሱ ድማ፣ ዛጊት ብዓውድታት ኤሌክትሪሲቲ፣ ቴክኖሎጂ ኮምፒውተር፣ ኤሌክትሮኒክስ፣ ምዝርጋሕ መርበባት፣ ጽገና ፍሪጅን ኤር ኮንዲሽንን፣ ከምኡውን ስርሓት ዕንጸይትን ሓጺንን ካብ 6 ክሳብ 8 ኣዋርሕ ዝቕጽል ስልጠናታት ብምሃብ፣ ሰለስተ ዙርያታት ብደረጃ ሰርቲፊኬት ከም ዘመረቐ ኣብሪሁ። ክሳብ ሕጂ ከባቢ ሸውዓተ ዓይነት ስልጠናታት እዩ በጺሑ ዘሎ። ብኣርባዕተ ብሓሙሽተ ጀሚሩ፣ ሕጂ እውን እንዳወሰኸ እንዳወሰኸ እዩ ዝኸይድ ዘሎ ናብቲ ዝለዓለ። ምኽንያቱ ኣሕዳር ዓይነት እውን ጌርካ፣ ካብቲ መሰረታዊ ስልጠና ዝበሃል እውን ኣድቫንስድ እንዳቐየርካዮ፣ ናይ ብሓቂ እቶም ኣብኡ ዝስልጥኑ ከዓ ክንዲ ኣብ ብዝሒ ዘድሃበ ዝኸውን፣ ውሑዳትን ተዓቀንትን ኣብ ቦታ ስርሖም ከይዶም ናይ ብሓቂ ለውጢ ነቲ ስራሕ፣ ነቲ ትካል፣ ኣብቲ ኣፍራይነት ናይ ብሓቂ ርኡይ ዝኾነ ለውጢ ክገብሩ ዝኽእሉ ጌርካ እዩ እቲ ቅርጺ ተታሒዙ ዝስርሓሉ ዘሎ። ኣቶ ክብሮም ኣስዒቡ፣ ኣብ ኩለን ዞባታት ተመሳሳሊ ማእከል ሞያዊ ስልጠና ንምኽፋት መጽናዕቲ ይካየድ ከም ዘሎ ኣሚቱ። እዚ ከምዚ ኢሉ እንከሎ፣ ተራ መንእሰያት ኣብ ኩሉ ዝሰላሰል መደባት ንምርግጋጽን ንምድንፋዕን ብዝካየድ ዘሎ ጻዕሪ፣ ኣበርክቶም ኣብ ልግሲ ደምን ወፍሪ ምግራብን ንምዕዛዝ ምስ መሻርኽቲ ሃገራውያን ትካላት ተወሃሂዶም ንምስራሕ መደባት ተሓንጺጹ ከም ዘሎ ኣረዲኡ። ብዙሕ ነገር ክስራሕ ዝከኣል ብወለንታ ስለ ዘሎ፣ እዚ ናይ ወለንታዊ ኣበርክቶ ዝበሃል ኣብ ሕብረተሰብ ኣዚና ክንደፍኣሉ ከም ዘለና፣ ነዚ ዝዓለመ መደባት እውን ኣብዚ ንሕንጽጽ ኣለና። ብዓቢኡ ከም መርሓ እውን ናይ ግድን ኢና፣ እዚ ክፍሊ ኹን እተን ካልኦት መሻርኽቲ ንብለን ዘለና ሓቢርና ምስቲ ብፍላይ እዚ ናይ ውህደት መደባት ንገብሮ ዘለና ሕጂ ነዚ እውን ዝያዳ ጸቒጡ፣ ምኽንያቱ ኣብ ክንዲ እቲ ትካሉ ጥራሕ ኣቱ ዝወፅእ ድማ ነታ ንብርቲ ስራሕ ዝመላለስ ኣብ ከባቢኡ ዘሎ ፀገማት ክፈትሕ ከም ዘለዎ። ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ጥዕና ጥሪት ብምውሓስ ካብ ጥሪት ናብ ሰብ ዝመሓላለፍ ሕማማት ንምክልኻል ኣብ ንኡስ ዞባ ሽዕብ ወፍሪ ክታበት ኣካይዱ። ዕላማ ናይዚ ካብ 12 ክሳብ 24 ነሓሰ ኣብ ምምሕዳራት ከባቢ ሰሜንን ደቡብን መንሸብ፣ ገደገድ፣ ወቒሮ፣ ወድኢሎ፣ ሸልሸላ፣ ቲሉክ፣ ላባን ወግሬተትን ዝተኻየደ ወፍሪ ኣብዚ ወቕቲ እዚ ክኽሰቱ ዝኽእሉ ውሽጣውን ግዳማውያን ሕማማት ንምቁጽጻር ምዃኑ ኣብቲ ወፍሪ ዝተሳተፉ ሞያውያን ጥዕና እንስሳታት ገሊጾም። ሓኪም እንስሳ መንእሰይ ማሕሙድ ዓብደላ ንኤሪና ኣብ ዝሃቦ ሓበሬታ፣ በቲ ወፍሪ 24,600 ጠለ በጊዕን 235 ኣኽላባትን ከም እተኸትቡ ብምግላጽ፣ ኣብ ሕብረተሰብ ብሓፈሻ፣ ኣብ ሓረስቶት ድማ ብፍላይ ሰሪጹ ዘሎ ንቕሓት ኣገዳስነት ክታበት ኣብ ምዕዋት እቲ ወፍሪ ዓብዪ ኣስተዋጽኦ ከም ዝነበሮ ኣብሪሆም። ዓመት መጸ ዝካየድ ወፍሪ ክታበት ኣብ ምውሓስ ጥዕና ጥሪቶም ልዑል ኣበርክቶ ከም ዘለዎ ዝጠቐሱ ወነንቲ ጥሪት ብወገኖም፣ ሚኒስትሪ ሕርሻን መሻርኽቱን ንዘሰላስልዎ ዘለዉ ንጥፈታት ሞጊሶም። ኣብ ዞባ ማእከል ንኡስ ዞባ ሰረጀቓ ንሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ 46 ደቂ ኣንስትዮ ዝርከብኦም 71 መንእሰያት ትማሊ 26 ነሓሰ ተመሪቖም። እቲ ስልጠና ኣብ ማሕበራውን ቁጠባውን ህይወት ናይቶም መንእሰያት ኣስተዋጽኦ ዝገብር ምርባሕ ደርሁን ንህብን፣ ስነ ጽባቐ ጸጉሪ ርእስን ቴክኖሎጂ ኮምፒውተርን ከም ዘጠቓልል ኣብቲ ኣጋጣሚ ዝቐረበ ጸብጻብ ኣነጺሩ። ሓላፊ ፕሮጀክትታት ሃማመተኤ ዞባ ማእከል መንእሰይ ሃብቶም ኣርኣያ ኣብ ዝሃቦ ቃል፣ ማሕበር ምስ ናይ ስራሕ መሻርኽቱ ተወሃሂዱ ብስማዊ ክፍሊትን ብነጻን ዝውደቡ ሞያዊ ስልጠናታትን ዝቐርብ ወለዶ ዘይብሉ ልቓሕን መንእሰያት ብዝቐሰምዎ ሞያ ነጢፎም ህይወቶም ንኽመርሑ ዝዓለመ ምዃኑ ብምግላጽ፣ ነቲ ዕድል ብግቡእ ዝተጠቐሙሉን መንእሰያት ደረጃ መነባብሮኦም ኣብ ምምሕያሽ ጽቡቕ ከም ዝሰጎሙ ረዲኡ። ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ብወገኑ፣ ሰልጠንቲ ቀሲሞሞ ንዘለዉ ስልጠና ከም መንጠሪ ባይታ ተጠቂሞም ንነሶም ብምዃን ንከባቢኦም ኣርኣያ ክኾኑ ትጽቢት ስለ ዝግበረሎም ከይተሓለሉ ክሰርሑ ተላብዩ። ኣብ ከተማ ሓጋዝ ጥዕና ንህቢ ዝቐርቡ ሃለኽቲ ነገራት ንምውሓስ ኣብ ትካላት ወቕታዊ ተፍትሽ ብምክያድ ዕቱብ ስጉምትታት ይውሰድ ኣሎ። በዚ መሰረት ካብ 2019 ክሳብ ወርሒ ነሓሰ 2021 ኣብ ትካላት ወሃብቲ ኣገልግሎትን ድኳናትን ብዝተኻየደ ናይ ምቁጽጻር ስራሕ ዝተረኽበ ናይ ተጠቃምነት ዕለቱ ዝወደቐ ሃለኽቲ ብ24 ነሓሰ ከም ዝቃጸል ተገይሩ። እቲ መዓልቱ ዝሓለፈ ሃለኽቲ መድሃኒት ሰብን እንስሳታትን ከምኡውን ንመግብን መስተን ዘገልግል ከም ዝርከቦ ሓላፊ ምቁጽጻር ሕግን ስርዓትን ንኡስ ዞባ ሓጋዝ ኣቶ ዜናዊ እስቲፋኖስ ገሊጹ። ንቕሓትን ኣፍልጦን ነበርቲ እናዓበየ ብምምጽኡ እቲ ተርእዮ እናነከየ ከም ዝመጸ ዝጠቐሰ ኣቶ ዜናዊ፣ ኣብ ጎደናታትን ድኳናትን ክሽየጥ ዝረአ መድሃኒት ሰብን እንስሳታትን ንምግታእ ምትሕብባር ሕብረተሰብን ዝምልከቶም ኣካላትን ክዓዝዝ ብምዝኽኻር፣ ነጋዶ ካብ ዘይሕጋዊ ተግባራት ክቑጠቡ፣ ተጠቀምቲ ድማ ዕለቱ ኣረጋጊጾም ክዕድጉ ተላብዮም። ብዛዕባ እቲ ዝተወስደ ስጉምቲ ርእይቶ ዝሃቡ ወገናት፣ ንሓደገኝነት መዓልቱ ዝሓለፈ ሃለኽቲ ኣብ ጥዕና ሕብረተሰብ፣ ጥሪትን ኣከባብን ብምጥቃስ ንምቁጽጻር ዝካየድ ወፍሪ ብዕቱብ ክተሓዝ ጸዊዖም። ጨንፈር ሕግን ስርዓትን ከተማ ሓጋዝ ዕለታዊ ኣብ ዝካየድ ቁጽጽር ዓቢ ኣበርክቶ ይገብር ከም ዘሎ ነበርቲ ይገልጹ። ክቡራት ተኸታተልቲ፣ ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ ትማሊ 26 ነሓሰ ኣብ ከባቢ ኣህጉራዊ መዕርፎ ነፈርቲ ካቡል ኣፍጋኒስታን ብዝተኻየደ ክልተ ተኸታታሊ ሽበራዊ መጥቃዕትታት ቦምብ 13 ወተሃደራት ኣሜሪካን ልዕሊ 70 ኣፍጋናውያንን ከም እተቐትሉ ተቓሊሑ። በዚ ዳዕሽ ሙሉእ ሓላፍነት ዝተሰከመሉን ሓደ ካብኡ ነፍሰ ቅትለታዊ ምንባሩ ዝተገልጸን መጥቃዕቲ፣ ጣሊባን 28 ኣባላቱ ከም እተቐትሉ ኣፍሊጡ ኣሎ። ብዘይካዚ 18 ወተሃደራት ኣሜሪካ ዝርከብዎም ብውሕዱ 170 ሰባት ከም ዝቖሰሉ ተሓቢሩ። ኣፈኛ ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዝሃቦ መግለጺ፣ ተወሳኺ መጥቃዕትታት ክፍጸም ከም ዝኽእል ኣሚቱ ኣሎ። ጣሊባን ብወገኑ ስግኣት ተወሳኺ መጥቃዕቲ ስለ ዘሎ፣ ዜጋታት ናብቲ መዕርፎ ነፈርቲ ካብ ምኻድ ክሕየቡ ጸዊዑ። ፕረዚደንት ኣሜሪካ ጆ ባይደን ኣብ ዝሃቦ ጋዜጣዊ መግለጺ፣ በቲ መጥቃዕትን ዘውረዶ ሰብኣዊ ጉድኣትን ዝተሰምዖ ሓዘን ድሕሪ ምግላጽ፣ ኣብ ልዕሊ ፈጸምቱ ተሪር ስጉምቲ ከም ዝውሰድ ኣፍሊጡ። እዚ መጥቃዕቲ እዚ ጣሊባን ንከተማ ካቡል ብምቁጽጻር ን20 ዓመታት ዝቐጸለ ግጭት ኣፍጋኒስታን ብዓወት ከም እተዛዘመ ብወግዒ ድሕሪ ምእዋጁ፣ ኣብ ከተማ ካቡል ዝፍጸም ዘሎ ናይ ፈለማ ሽበራዊ መጥቃዕቲ እዩ። ኣሜሪካን መሻርኽታ ሃገራት ምዕራብን ኣብ ከባቢ እቲ መዓርፎ ነፈርቲ መጥቃዕቲ ክፍጸም ከም ዝኽእል ዝእምት ስለያዊ ሓበሬታ ረኺበን ብምንባረን፣ ዜጋታተን ትማሊ 26 ነሓሰ ናብቲ መዓርፎ ነፈርቲ ከይመጹ መጠንቀቕታ ምውጽአን ጸብጻባት ኣፍሊጦም። ኣብ ናይጄርያ መባድልቲ ንምሕታት ኣብ ዝሓለፈ ወርሒ ጉንበት ዝተጨወዩ ተምሃሮ ትማሊ 26 ነሓሰ ከም እተለቐቑ ንናይ ዓይኒ መሰኻኽርን ሰብ መዚ ጸጥታን ናይጄርያ ብምጥቃስ ማዕከናት ዜና የቃልሓ ኣለዋ። እቶም ነጻ ዝተለቐቑ ተምሃሮ ክንደይ ምዃኖም ዝሕብር ወግዓዊ መግለጺ ዛጊት የለን። እንተኾነ፣ ሽዱሽተ ካብቶም ተምሃሮ ኣብ ትሕቲቶም ዕጡቓት ኣብ ዝነበሩሉ ብሕማም ከም ዝሞቱ ብ23 ነሓሰ ተቓሊሑ ነይሩ። ኣብ ናይጄርያ መባድልቲ ገንዘብ ንምሕታት ዝካየድ ጭውያ ተምሃሮ ጎኒኑ ከም ዘሎ ዝጠቐሱ ጸብጻባት፣ ካብ ወርሒ ታሕሳስ 2020 ንደሓር ጥራይ ልዕሊ 1000 ተምሃሮ ከም እተጨወዩ፣ ሓያሎ ካብኣቶም ድማ ድሕሪ ዝተኸፍለሎም መባድልቲ ከም እተለቐቑ ይሕብሩ። መንግስቲ ናይጄርያ ስድራ ቤታት ዝኸፍልዎ መባድልቲ ነቲ ገበናት ከም ዘሳዕረሮ ብምጥቃስ፣ ምኽፋል መባድልቲ ደው ክብል እዩ ዝጽውዑ ዘለዉ። ፕረዚደንት ኢራን ኢብራሂም ራኢሲ ኣባላት ካቢነ ሚኒስተራቱ ክኾኑ ዝረቑሖም እንትርፎ ንሚኒስተር ትምህርቲ ዝተረቑሐ መብዛሕትኦም ብባይቶ እታ ሃገር ተቐባልነት ከም ዝረኸቡ ተሓቢሩ። ፕረዚደንት ራኢሲ ዝርዝር ኣባላት ካቢንኡ ብ11 ነሓሰ ናብ ባይቶ እታ ሃገር ከም ዘቕረበ ዝገልጹ ጸብጻባት፣ ትማሊ 26 ነሓሰ እቶም 18 ሕጹያት ባይቶ ቆጽሊ ከም ዘንበረትሎም ማዕከናት ዜና ኢራን ኣቃሊሐን። ፕረዚደንት ራኢሲ ኣብቲ ኣጋጣሚ ኣብ ዘስምዖ መደረ፣ ንሱ ዝመርሖ መንግስቲ ማሕበራዊ ሕውየትን ፍትሕን ንምርግጋጽ ከም ዝጽዕርን ኣንጻር ብልሽውና ተሪር ስጉምቲ ከም ዝወስድን ኣፍሊጡ። ኣብ ናይ ወጻኢ ፖሊሲ ድማ ኢራን ምስ ካልኦት ሃገራት ጥቡቕን ሰፊሕን ዝምድናታት ከም ዝህልዋ ዝጠቐሰ ፕረዚደንት ራኢሲ፣ እገዳታት ኣሜሪካ ከም ዝለዓል ንምግባር ከይተሓለለ ከም ዝጽዕት ኣነጺሩ። ፕረዚደንት ኢብራሂም ራኢሲ ምስ ኣሜሪካ ፍረ ዘይርከቦ ዘተ ከካይድ ቅሩብ ከም ዘይኮነ እዩ ክገልጽ ጸኒሑ። ንገዛእ ርእሱ ኣብ ዝርዝር ኣስማቶም ብኣሜሪካ ዝተኣገዱ ሰብ መዚ ኢራን ዝርከብ ፕረዚደንት ራኢሲ፣ ተሪርን ንዘቤታዊ ምሕደራ ቀዳምነት ዝህብን ፖሊሲ ከም ዝህልዎም እዩ ተንተንቲ ህሉው ኩነታት እታ ሃገር ዝእምቱ። ኣሜሪካን ኢራንን ብመንጎኝነት ኤውሮጳዊ ሕብረት ተኸታታሊ ዘይቀጥታዊ ርክባት ኣብ ከተማ ቪየና ኦስትርያ እኳ ከካይዳ እንተጸንሓ፣ ዛጊት ግን ዝጭበጥ ፍረ ኣይተረኽቦን። ኣብ ኣሜሪካ ናይ ፈለማ ናይ ስራሕ ምብጻሕ ዝፍጽም ዘሎ ቀዳማይ ሚኒስተር እስራኤል ናፍታሊ በነት ትማሊ 26 ነሓሰ ምስ ጸሓፍቲ ምክልኻልን ጉዳያት ወጻእን ኣሜሪካ ተራኺቡ ኣብ ምዕባለታት ዞባ ማእከላይ ምብራቕ ዘተኮረ ዝርርብ ከም ዘካየደ ተቓሊሑ። ምስ ጸሓፊ ምክልኻል ሎይድ ኦስቲንን ጸሓፊ ጉዳያት ወጻኢ ኣንቶኒ ብሊንከን ኣብ ዘካየዶ ርክብ፣ ቀዳማይ ሚኒስተር ናፍታሊ ኣብ ሓድሽ ምዕባለታት ፍልስጤም፣ ኢራንን ኣፍጋኒስታንን ኣሜሪካን እስራኤልን ኣብቲ ጉዳይ ዝህልወን ሓበራዊ መርገጽን ዝገብርኦ ምድግጋፍን ብሰፊሑ ከም ዝዘተየ ማዕከናት ዜና ሓቢረን። ብዘይካዚ ኣብቲ ርክብ ኣሜሪካ ኣብ ምምዕባል ቴክኖሎጂ ጸረ ሚሳይል እስራኤል ወፍሪ ክትገብር፣ ኣብ ንግድን ካልእ ጽላታትን ድማ ሓበራዊ ወፍሪ ክካየድ ቀዳማይ ሚኒስተር ናፍታሊ በነት ከም ዝሓተተ እውን ተገሊጹ። ኣብ ዝተኻየደ ሓበራዊ ጋዜጣዊ መግለጺ፣ ክልቲኤን ሃገራት ዝጸንሐን ኩሉ መዳያዊ ምትሕብባር ጸኒዑ ክቕጽል ኣብ ስምምዕ ከም እተበጽሐ እቶም ሰብ መዚ ኣፍሊጦም። ምምሕዳር ፕረዚደንት ጆ ባይደን ነቲ ቅድሚኡ ዝነበረ ምምሕዳር ዶናልድ ትራምፕ ኣብ ጉዳይ ማእከላይ ምብራቕ ዝኽተሎ ዝነበረ ፖሊሲ ክቕጽል እዩ ብወገን እስራኤል ጠለብ ክቐርብ ጸኒሑ። ምምሕዳር ትራምፕ ንከተማ የሩሳሌም ከም ኣካል እስራኤል ኣፍልጦ ብምሃቡ፣ ካብ ርእሰ ምምሕዳር ፍልስጤምን ሃገራት ዓረብን ከቢድ ተቓውሞ ገጢምዎ ምንባሩ ይዝከር። ኣብ ደቡባዊ ቦሊቭያ ኣብ ሃብቲ ገረብን እንስሳ ዘገዳምን ከቢድ ዕንወት ናይ ዘውርድ ዘሎ ባርዕ ተሓታቲ ኣብ ሰፊሕ ሕርሻዊ ንጥፈታት ዝተዋፈሩ ብሕታውያን ኣውፈርቲ ምዃኖም ተጣበቕቲ ኣከባቢ ገሊጾም። እቲ ባርዕ ንሕርሻ ዝኸውን መሬት ንምድላው ክብሉ ብሕታውያን ኣውፈርቲ ከም ዘበገስዎ እዮም እቶም ተጣበቕቲ ኣከባቢ ዝኸሱ ዘለዉ። በቲ ኣብ ማእከል ባህርያዊ ብዙሕነት ዝኾነ ከባቢታት ኣጋጢሙ ዘሎ ባርዕ ሓደጋ ምጽናት ዘንጸላለወን ዘለዋ ዓሌታት ኣዕዋፍ ብብዝሒ ከም ዝሞታ ዝሓበሩ እቶም ተጣበቕቲ መሰል ኣከባቢ ኣብ ትሕቲ ቁጽጽር ንምእታው ቅልጡፍ ስጉምቲ ክውሰድ ጸዊዖም ኣለዉ። በቲ ባርዕ ልዕሊ 600,000 ሄክታር ጫካታት ክህሙኽ እንከሎ፣ ኣብቲ ከባቢ ኣብ ዝርከባ ትሽዓተ ምምሕዳራት ከባቢ ህጹጽ ናይ እዋን ሓደጋ ድንጋጌ ከም እተኣወጀ ሰብ መዚ ሲቪላዊ ድሕነት ቦሊቭያ ገሊጾም። ኣብ ደቡባዊ ክፋል ቦሊቭያ ብርቱዕ ሙቐት፣ ደረቕ ንፋስን ደርቅን ኣጋጢሙ ከም ዘሎ ዝሕብሩ ጸብጻባት፣ ዝሰፍሐ ከባቢታት ንሓደጋ ባርዕ መሮር ተቓሊዑ ከም ዘሎ የረድኡ። ኣብ ደቡባዊ ኣሜሪካ ብሓፈሻ፣ ኣብ ጫካታት ኣማዞን ድማ ብፍላይ ዝምዝገብ ዘሎ ልዑል መጠን ሙቐት ንሓደጋታት ባርዕ መሮር ምቹእ ኮይኑ ከም ዘሎ እዩ ዝግለጽ። ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛም፣ ክቡራት ተኸታተልቲ፣ ቀንዲ ነጥብታቱ ክንደግም። ሃኮሰ መንእሰያት ሰራሕተኛታት ሞያ ቀሲሞም ኣፍራይነቶም ክብ ንምባል ይሰርሕ ኣሎ። ኣብ ንኡስ ዞባ ሰረጀቓ ብሞያ ዝሰልጠኑ 71 መንእሰያት ተመሪቖም። ኣብ ሓጋዝ ጥዕና ሃለኽቲ ነገራት ንምውሓስ ዕቱብ ስጉምትታት ይውሰድ ኣሎ። ኣብ ከባቢ ኣህጉራዊ መዓርፎ ነፈርቲ ካቡል ብዝተፈጸመ ሽበራዊ መጥቃዕቲ ልዕሊ 80 ሰባት ተቐቲሎም። ኣብ ናይጄርያ መባድልቲ ንምሕታት ኣብ ዝሓለፈ ወርሒ ጉንበት ዝተጨወዩ ተምሃሮ ተለቒቖም። ፕረዚደንት ኢራን ኢብራሂም ራኢሲ ዝረቑሖ ካቢነ ሚኒስተራት ብባይቶ እታ ሃገር ተቐባልነት ረኺቡ። ንሎሚ ዓርቢ 27 ነሓሰ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክቡራት ተኸታተልቲ፣ ዝቕጽል መደባት ኤሪ ቲቪ ክትከታተሉ ብኽብሪ ንዕድም። ብወገንና ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ሓደ ካብ ኣገደስቲ ሃገራዊ ውድድራት ኣትሌቲክስ ዝኾነ ሃገራዊ ውድድር ጉያ ጎቦ 2021 ዝመጽእ ሰንበት 29 ነሓሰ ኣብ ዓዲ ቀይሕ ዞባ ደቡብ ክካየድ ምዃኑ ሃገራዊ ፌደሬሽን ኣትሌቲክስ ኤርትራ ኣብ ዝሃቦ ሓበሬታ ገሊጹ። ኣብቲ ኣብ ምምሕዳር ዓዲ ተገረን ንመበል ሻሙናይ ግዜኡ ብክልቲኡ ጸወታታት ዝካየድ ሃገራዊ ውድድር ንኣሽቱን ዓበይትን ደቂ ኣንስትዮ ናይ 6ን 8ን ኪሎ ሜተር ርሕቀት ውድድር ክስርዓለን እንከሎ፣ ብተመሳሳሊ ደቂ ተባዕትዮ ጁኒየርን ሲኒየርን ኣትለታት ናይ 8ን 10ን ኪሎ ሜተር ውድድር ከካይዱ ምዃኖም መደብ ውድድርቲ ሃገራዊ ፌደሬሽን ይሕብር። ኣብዚ ንኣትለታት ዝፍትን ዓመታዊ ውድድር ከም ወትሩ ንኣትለታት ዞባታት ዞባ ማእከል፣ ደቡብን ክለብ ደንደን ሚኒስትሪ ምክልኻልን ልዑል ተወዳዳርነት ከንጸባርቓ ድማ ትጽቢት ይግበር። ኤርትራ ኣብዚ ዓውዲ እዚ ኣብ ዝሓለፈ ቀረባ ዓመታት ካብ ደረጃ ኣህጉር ኣፍሪቃ ሓሊፋ ብደረጃ ዓለም በዳህቲ ኣትለታት ምፍራይ ስማ ብድሙቕ ከተጸውዕ ምጽንሓ ዝፍለጥ ኮይኑ፣ ኣብዚ ሃገራዊ ውድድር እዚ ብሉጽ ብቕዓትን ውጽኢትን ዘመዝገቡ ኣትለታት ዳግም ማልያ ሃገራዊት ጋንታ ለቢሶም ስሞምን ስም ሃገሮምን ዘጸውዕሉ ባይታ ክፍጠረሎም ምዃኑ ካብ ሃገራዊ ፌደሬሽን ኣትሌቲክስ ኤርትራ ዝተረኽበ ሓበሬታ የረድእ ክብል ዳር ፍስሃየ ካብ ህዝባዊ ርክባት ኮሚሽን ባህልን ስፖርትን ኤርትራ ካብ ዝሰደደልና ጽሑፋቱ የነጽር። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።